ሕሙም ኣእምሮ ወይ ዘይጥዑይ ኣተሓሳስባ ናይዞም ዓብለልቲ ሓይልታት እዩ። በየናይ ሕጋውን ሞራላውን መሰል ኢኻ ኣብ ልዕሊ ሃገራት እገዳ እተንብር? ዓቢ ዘይተመለሰ ሕቶ እዩ። ብዛዕባ ኣብ ኤርትራ ዝተነብረ እገዳታት ጥራይ ኣይኮነን። ብዛዕባ ኣብ ልዕሊ ናጽነተንን ልኡላውነተንን ክሕልዋ ዝደልያ ሃገራት ዝንበር እገዳታት እዩ። ተዘይፈትዮምኻ እገዳታት የንብሩልካ። ቁጠባኻ ንምስንኻል ይፍትኑ። ናዕብታት ከለዓዕሉ ይፍትኑ። ዘይርጉእ ኩነታት ንኽፍጠርን ምትእትታው ክገብሩን ይፍትኑ። ኣብ ልዕሊ ዝኾነት ሃገር እገዳ ከንብሩ ይኹን ምትእትታው ክገብሩ ዝኾነ ሕጋዊ ይኹን ሞራላዊ ባይታ የብሎምን። እዚ ናትካ ድሌታት ኣብ ካልኦት ናጻን ልኡላውን ምርጫታት ዘለወን ሃገራት ናይ ምስግዳድ ቁጠበአን ናይ ምድኻምን ውዱቕ ኣተሓሳስባታት ኣሰልቺና እዩ። ሓደ ካብቲ ቀንዲ ዕላማታት ናይቲ ኣብ መንጎ ቻይናን ኣፍሪቃን ክፈጥርዎ ዝደልዩ ምፍልላይ ነቲ ናቶም ዕብለላታት ንምዕባይ እዩ። ዝኾነ ምስኦም ዘይሰማማዕ ኣካል ክቕጻዕ ኣለዎ። ንዓና ንኤርትራውያን ናይ ነዊሕ ተመክሮ እዩ። ነዚ ብድሆ ምስ መሻርኽትና ዝኾና ሃገራት ኣብ ኣፍሪቃ፣ ቻይና፣ ኤስያን ኤውሮጳን ሃገራት ደቡብ ኣሜሪካን ኮይንና ክንገጥሞ ክኢልና ኢና። ዘይከሓድ ሓቂ እዩ። ቁጠባዊ ዕቤት የብኩር እዩ። ንናይ ምግባር ዓቕምኻ ይድርቶ እዩ። ንሱ ግን ኣካል ናይቲ ብድሆ እዩ። እዚ እገዳታት ኣብ ቁጠባዊ ዕቤትና ዘኸተሎ ጉድኣት ኣዝዩ ዓቢ እዩ። ንዓና ግን መምሃሪ እዩ ኮይኑና። ቁጠባዊ ዕቤትና ብምርግጋጽ ምቕያር ዓይነት ህይወት ንኸነረጋግጽ ዝያዳ በዳህትን ኣብ ዕላማና ጽኑዓትን እዩ ገይሩና። Quality of life by improving our economy.